ሰብ ኢሎሞ፣ ሰብ ኢሎሞ፣ ሰብ ኢሎሞ። ኣንታ ደቦጭ፣ እዚ ገለ ገለ ሰብሲ መሬት ፍሒሩ ንመንግስተ ሰማይ ክኣቱሲ ዘይገብሮ ዘይብሉ። እሞ ናብ መንግስተ ሰማያት ዘእቱሲ ጣልያን ዝፈሓሮ ገለርያ ደሎ እዩ ብቐሊሉ ክእቱ። እንታ ንስኻ ንወዲ ከማኻን እሾኽ ጌርኩም ዳሓጠርኩም መንበሪ ገለርያ ዘይኮነ ርኢኻ ኣለኻ? ብብርሃኑ ክትመላለሰሉ ትኽእል ቀጥ ዝበለ ጥጡሕ መንገዲ ኣለዎ ኢሎም። ዋዕ! ኣንታ፣ እታ መንገዲ መንግስተ ሰማይሲ ጸባብ እያ ደይበለን ባዕሉ። ኣንታ ኣነስ ደይ ጸባብ እያ ዝብለካ ዘለኹ፣ መዓስ ገፋሕ ኢለካ? እታ ናብ ሲኦል ትወስድ ጎደናኹም ግን 100 ሰብ ብሓንሳብ ክትሕልፍ ገፋሓ ኢሎሞ። ሸሞንተ መኪና ንጋድም ብሓደ እያ ተጓዓዕዝ እንደበላ እንታይ ገዲሽካ እዩ? ጎደናኻ ደኣ ኣበይ ክጠፍኣካ? ኣበይ ኣበይ ደው ከም ትብል እቶም ምልክታት ናይ ትራፊክ ጽቡቕ ጌርካ እንዲኻ ትፈልጦም። ኣይ ትራፊክ ተቖጺርካ ሰሚዐ እንዴ ግን? ኣበይ ኣንታ? ኣብቲ ጎደና ሲኦል? እምቦዶ ኣብ ገነት። ወይ ኣታ እቶም ዓይነ ብርኪ ከለኩም ትልምኑ እኮ ምሳና እኮ እዩ ምድብኩም፣ ንፋለጥ እሞ ንማለጥ ዓንዳይ። ስማዕ እስኪ፣ ንዓይ ናብ ሲኦል ሰዲድካስ ንስኻ ኣብ ገነት ኮይንካ ንዓይ ከተዘንትወለይ? ኣንታ ደቦጭ፣ እንታይ ክብለካ ከም ዝደለኹ ከይፈለጥካ ርኢኻ ኣለኻ? ንዝኾነ ነገር ምስ ነብስኻ ተኣሳሲርካ ስለ ትሪኦ እኮ ኢኻ ቅድሚ ምማትካ ትመውት ዘለኻ። እንታይ መጺኒ ቅድሚ ማተይ ዝመውት? እንታይ ዝፈጸምኩዎ ሓጢኣት ደለኒ? ንሱስ ሓቅኻ። ዋ፣ ደቦጭ ዓርከይ እኮ ክትልግስ ከለኻ ጸጋመይቲ ኢድካ ሪኣታ ዘይትፈልጥ። ከምኡ በል፣ ሕጂ ዘረባ ኣምጺኻ። ናይዛ ዝተዘረብካያ ክልተ ብርለ ሜስ፣ ካልእ ጸጽቡቑ ዘይፈልጦ እንተነጊርካኒ ናተይ ድማ ኣብ ርእሲ እተን ክልተ ክልተ ክውስኸካ ኣርባዕተ ብርለ ሜስ። ሰብ ኢሎሞ፣ ሰብ ኢሎሞ፣